ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ንሎሚ ዓርቢ 14 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ጴጥሮስ መንግስቴ። ቀንዲ ነጥብታቱ ከነቐድም። መንግስቲ ኤርትራ ኮቪድ-19 ንምቁጽጻር ዝኽተሎ ዘሎ ሜላታት ዝምልከት ምርኢት ተኸፊቱ። ኣብ ንኡስ ዞባ ድገ ውሕጅ ኣብ ጀራዲንን ትሕተ ቅርጽን ከቢድ ጉድኣት ኣውሪዱ። ኣብ ንኡስ ዞባ ዳህላክ ኣብ ድሕነት ኣደን ህጻንን ዝምስገን ዕዮ ይሰላሰል ኣሎ። መንግስቲ ኣፍጋኒስታን ተሪፎም ዘለዉ 400 እሱራት ጣሊባን ክፈትሖም ጀሚሩ። መንግስቲ ብሪጣንያ ካብ ፈረንሳ ናብ ሃገሩ ዝኣትዉ ገያሾ ንክልተ ሳምንታት ክውሸቡ ወሲኑ። ኣሜሪካን ደቡብ ኮርያን ኣብዚ ዓመት እዚ ከካይድኦ ንዝወጠና ወተሃደራዊ ልምምድ ክንክዮ ተሰማሚዐን። ፕሬዚደንት ኢሳያስ ኣፈወርቂ፣ መንግስቲ ኤርትራ ለበዳ ኮሮና ቫይረስ ንምክልኻልን ንምቁጽጻርን ንዝኽተሎ ዘሎ ሜላታት ዝገልጽ ብሚኒስትሪ ጥዕና ዝተዳለወ ምርኢት ሎሚ 14 ነሓሰ ኣብ ሰዓታት ድሕሪ ቀትሪ ኣብ ሳዋ መሪቑ ከፊቱ። ኣብቲ ስነ ስርዓት ሚኒስተር ጥዕና ኣሚና ኑር ሕሴን እትርከቦም ሰበ ስልጣን መንግስቲ ተረኺቦም ነይሮም። እዚ ብምኽንያት መመረቕታ መበል 33 ዙርያ ሃገራዊ ኣገልግሎትን መበል 11 ኮርስ ሞያዊ ስልጠናታት ማሞስን ዝተዳለወ ምርኢት፣ ብበሪታት ባሕሪ፣ ኣየርን መሬትን ናብ ሃገር ንዝኣተዉ ኣጋይሽ ብዛዕባ ዝካየድ መስርሓት መርመራን ውሸባን ዝገልጽ ብትሽዓተ ቋንቋታት ሃገርና ዝተዳለወ መጓሳጎሲ ጽሑፋት፣ ከምኡውን ተዓጢቑ ዘሎ መሳርሒታትን ተጠርዩ ዘሎ ዓቕምታትን የጠቓልል። ብዘይካዚ፣ ኣገባባት ኣወሳስዳ ቅምሶ፣ ኣብ ሃገራዊ ላቦራቶሪ ዝካየድ መስርሕ መርመራ ቅምሶ፣ ከምኡውን መልከፍቲ ምስ ዘጋጥም ከከም ክብደቱ ዝሕለፍ መስርሓትን ዝግበር ናብዮትን ንምርኢት ቀሪቡ ኣሎ። ስነ ስርዓት መመረቕታ መበል 33 ዙርያ ሃገራዊ ኣገልግሎትን መበል 11 ኮርስ ሞያዊ ስልጠናታት ማሞስን ጽባሕ ቀዳም 15 ነሓሰ ካብ ሰዓት 6 ንግሆ ጀሚሩ ብኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብቐጥታ ክፍኖ ምዃኑ ንሕብር። ኣብ ዞባ ጋሽ ባርካ ሰፊሕ ዝርግሐ ዘለዎ ብርቱዕ ዝናብ ኣብ ዝተፈላለየ ከባቢታት ጉድኣት የውርድ ኣሎ። ብፍላይ ኣብ ገማግም ሩባ ባርካ ዘሎ ጀራዲን ድማ ከቢድ ሃስያ ወሪድዎ ኣሎ። ጀራዲን ንኡስ ዞባ ድገ ናይዚ ኣብነት እዩ። ወኪል ኤሪና ኢብራሂም መሓመድ ንዘዳለዎ ጸብጻብ ሳምሶን ሃይለ ከቕርቦ እዩ። ኣብ ዞባ ጋሽ ባርካ ብዝወቅዕ ዘሎ ብርቱዕ ዝናብ፣ ሩባ ባርካ ልዕሊ ንቡር ውሕጅ ብምውራዱ፣ ኣብ ንኡስ ዞባ ድገ ኣብ ልምዓት ጀራዲንን ትሕተ ቅርጺ ሕርሻን ጉድኣት ወሪዱ። በቲ ሓደጋ 200 ሄክታር ባናናን ኣሕምልትን ምሉእ ብምሉእ ክድምሰስ እንከሎ፣ ልዕሊ 1500 ሄክታር ከፊላዊ ጉድኣት ከም ዝወረዶ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ከሰተ ገብረ ዮሃንስ ገሊጹ። ብዘይካዚ፣ ሓሙሽተ ሞተረታት ማይ ብውሕጅ ከም እተወስደ፣ 150 ሞተረታት ማይን 250 ዒላታትን ከም እተደፍነ፣ ከምኡውን ኣብ ትሕተ ቅርጺ ሕርሻን መስመር መጓዓዝያ ኣቑርደት ተኽረረትን ከቢድ ጉድኣት ከም ዝወረደ ኣቶ ከሰተ ብተወሳኺ ሓቢሮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብቶም ሓድሽ ብወገኑ፣ ኣብ ወሰናስን ሩባ ባርካ፣ ከባቢታት ዓዲ ኣብርሂም፣ ተክረረት፣ እንደራየብ፣ ዓድ ሸኽ ኣልኣሚን፣ ግርጅናይ፣ ሎኮች፣ ሓሻኪቶን ኣብ ሂምቦልን ዘልምዑ 246 ወነንቲ ጀራዲን መብዛሕትኦም በቲ ሓደጋ ከም እተሃስዩ ገሊጹ። እቲ ውሕጅ ኣብ ናውቲ ጸሓያዊ ጸዓት ምምሕዳር ከባቢ ተክረረት እውን ከፊላዊ ዕንወት ከም ዘውረደ ዝሓበረ ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ፣ ኣብ ገማግም ዓበይቲ ሩባታት ዘልምዑ ሓረስቶት ኣብ መጻኢ ተመሳሳሊ ሓደጋታት ንምውራድ ኣብ ወሰናስን ናይቲ ሩባታት ዓበይቲ ኣግራብ ናይ ምትካል ባህሊ ከማዕብሉን ካብ ገማግም ርሒቖም ከልምዑን ኣተሓሳሲቦም። ኣልማዕቲ ጀራዲን ብወገኖም ዘጋጠሞም ሓደጋ ኣዝዩ ከቢድ ስለ ዝኾነ ዝምልከቶ ኣካል ቆላሕታ ክገብረሎም ተላብዮም። እዚ ከምዚ ኢሉ እንከሎ፣ ኣብ ዝሓለፈ መዓልታት ኣብ ንኡስ ዞባታት ዓዲ ቀይሕን ጾረናን ዝሃረመ ብርቱዕ ዝናብ ኣብ ኣባይቲ፣ ጥሪትን ሕርሻን ጉድኣት ኣውሪዱ። ብመሰረት ሓበሬታ ወኪላት ኤሪና፣ ኣብ ንኡስ ዞባ ዓዲ ቀይሕ ምምሕዳራት ከባቢ ሃዳሙ፣ ሕሽመለ፣ ሳፊራ፣ ካሪቦሳ፣ ኢግላን መሰጎሎ ዙላን ዓሰርተታት ኣባይቲ ክፈርስ እንከሎ፣ ኣስታት 230 ጥሪት ከም ዝሞታ ክፍለጥ ተኻኢሉ ኣሎ። ብዘይካዚ፣ ኣብ ምምሕዳር ከባቢ ካሪቦሳ 80 ሄክታር ዘራእቲ ከም ተደምሰሰ፣ ኣብ መስመር ኢግላ ደምሒና እውን ጉድኣት ከም ዝወረደ እቲ ሓበሬታ ብተወሳኺ ኣብሪሁ። ብተመሳሳሊ ብ9 ነሓሰ ኣብ ንኡስ ዞባ ጾረና ብዝወቕዐ ብርቱዕ ዝናብ ኣብ ምምሕዳር ከባቢ ግንዘቦ 45 ኣባይቲ ከም ዝፈረሰ፣ ብርክት ዝበለ ኣግራብ ከም ዝበረሰ፣ ከምኡውን ኣስታት 25 ጥሪት ከም ዝሞታ ተሓቢሩ። ኣብ ምምሕዳር ከባቢ እምባ ባርያ እውን 25 ኣባይቲ ክፈርስ እንከሎ፣ ኣብ ጥሪት ጉድኣት ከም ዝወረደ ካብቲ ቦታ ዝበጽሓና ሓበሬታ ኣፍሊጡ። መደበር ጥዕና ዶርበሸት ንኡስ ዞባ ዳህላክ ኣፍልጦ ሕብረተሰብ ኣብ ኣገልግሎት ጥዕና ኣብ ምብራኽ ብሓፈሻ፣ ድሕነት ኣደን ህጻንን ኣብ ምርግጋጽ ድማ ብፍላይ ልዑል ኣበርክቶ ትገብር ከም ዘላ ተሓቢሩ። እታ ንምምሕዳራት ከባቢ ሰልዒት፣ ደንዕሎ፣ ደርቡሸትን ዳህላክ ከቢርን ኣገልግሎት እትህብ መደበር ጥዕና፣ ኣብ ክትትል ቅድምን ድሕርን ሕርሲ፣ ከምኡውን ኣብ ሓለዋ ጥዕና ህጻናትን ኣገልግሎት ክታበትን ዓብዪ ኣስተዋጽኦ ትገብር ከም ዘላ ነበርታ ይገልጹ። ንሳቶም ንኤሪና ኣብ ዝሃብዎ ርእይቶ፣ ብዝትግበር ዘሎ ክትትልን ሰሪጹ ዘሎ ንቕሓትን ኣብ እዋን ጥንስን ሕርስን ዘጋጥም ዝነበረ ሽግር ሳላ ዝተቐንጠጠ ሞት ህጻናትን ነፍሰ ጾራትን ከም ተወገደ ኣብሪሆም። ሓላፊ እታ መደበር ጥዕና ተሓጋጋዚ ነርስ መሓሙድ ዓብዱ ኣብ ዝሃቦ ሓበሬታ፣ ኣብ ክትትል ቅድመ ሕርስን ምክልኻል ሕማም ዓሶን ልዑል ንቕሓት ተጠርዩ ከም ዘሎ ብምሕባር፣ ብተንቀሳቐስቲ ኣሃዱታት ዝወሃብ ኣስተምህሮታትን ኣገልግሎታትን እውን ኣበርክትኡ ብቐሊሉ ዝጥመት ከም ዘይኮነ ኣረዲኡ። ኣብ ንኡስ ዞባ ዓዲ ዃላ ሰብ ጸጋ ዝለገሶ 188,000 ናቕፋ ኣብ ዓዲ መርዒት ምምሕዳር ከባቢ ዳምባ ምጭ ንስድራ ስዉኣት፣ ጽጉማት ወገናትን ኣረጋውያንን ተመቓሪሑ። ኣብ ንኡስ ዞባ ሰገነይቲ ብተመሳሳሊ ሃገራዊ ማሕበር ስንኩላን ኲናት ኤርትራ ን13 ኣባላቱ ነፍሲ ወከፎም 1,000 ናቕፋ ገንዘባዊ ሓገዝ ገይሩ። ብኻልእ ወገን፣ ስድራ ቤት ሓጂ ስዒድ ዓብደልረቒብ ኣብ ከተማ ዓዲ ዃላ ን22 ስድራ ቤታትን ንትሽዓተ ትካላትን ነናይ ክልተ ወርሒ፣ ኣብ ኖርወይ እትቕመጥ ወይዘሮ ህይወት በርሀ ከኣ ንሓንቲ ስድራ ናይ ሓደ ወርሒ ክፍሊት ክራይ ገዛ ሓዲጎምሎም። ብተመሳሳሊ፣ ነባሪት ጾረና ወይዘሮ ልኡላ ሞጎስ ምስ በዓል ቤታ ነፍስሄር ኣሜሪካ ግርማይ ንሰለስተ ተኻረይቲ ነናይ ክልተ ወርሒ ክራይ ሰሪዛትሎም። ክቡራት ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። መንግስቲ ኣፍጋኒስታን ኣብ ትሕቲ ቀይዲ ንዘለዉ 400 ኣባላት ጣሊባን ንምልቃቕ ብዝኣተዎ መብጽዓ ነቲ መስርሕ ከም ዝጀመሮ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብመሰረት ሓበሬታ እቲ መንግስቲ ትማሊ 13 ነሓሰ 80 ካብቶም እሱራት ከም ዝለቐቐ ተፈሊጡ። መንግስቲ ኣፍጋኒስታን ቅልውላው ሃገሩ ብሰላም ንምዕራፍ ኣብ ትሕቲኡ ንዝጸንሑ እሱራት ጣሊባን ብምሉኦም ክፈትሖም ብዝኣተዎ ቃል መሰረት ዛጊት ኣስታት 5,000 ኣባላት እቲ ዕጡቕ ጉጅለ ተፈቲሑ ኣሎ። እቲ መንግስቲ ነቶም ሕሉፍ ገበናት ኣለዎም ዝበሎምን ከም ሓደገኛታት ዝገለጾም 400 ኣባላት ጣሊባን ንምልቃቕ ኣብ ዝሓለፈ ቅንያት ድሕሪ ምርድድኡ ጣሊባን ንዘተ ቅሩብ ምዃኑ ምሕባሩ ኣይርሳዕን። ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ብዝተበጽሐ ስምምዕ መንግስቲ ኣፍጋኒስታንን ጣሊባንን እሱራት ክለዋወጡን ክልታዊ ዘተ ከካይዱን ዝብል ነጥቢ ይርከቦ። ኣብ መንጎ ክልቲኦም ወገናት ዝካየድ ቀጥታዊ ዘተ እቲ ኣስታት 20 ዓመታት ዘቑጸረ ወተሃደራዊ ቅልውላው ሰላማዊ መዓልቦ ክረክብ ባይታ ከጣጥሕ ከም ዝኽእል ይእመት። መንግስቲ ብሪጣንያ ካብ ፈረንሳ ናብ ሃገሩ ዝኣትዉ ገያሾ ንክልተ ሳምንታት ክውሸቡ ወሲኑ። እቲ መንግስቲ ነዚ ስጉምቲ ዝወሰደ ብ13 ነሓሰ ኣብ ፈረንሳ ኣስታት 1,700 ሓድሽ መልከፍቲ ኮሮና ቫይረስ ድሕሪ ምምዝጋቡ እዩ። እቲ ኣሃዝ ድሕሪ ወርሒ ግንቦት ኣብ ፈረንሳ ኣብ ውሽጢ ሓደ መዓልቲ ካብ ዝተመዝገበ ቁጽሪ መልከፍቲ ዝዓበየ ምዃኑ ጸብጻባት የረድኡ። በዚ መንግስቲ ብሪጣንያ ዘውጽኦ ናይ ውሸባ መደብ ዝተቖጥዐት ፈረንሳ ኣብ ብሪጣንያውያን ገያሾ ተመሳሳሊ ስጉምቲ ክትወስድ ከም ትኽእል ኣሚታ ኣላ። ብዘይካዚ መንግስቲ ብሪጣንያ ካብ ሆላንድ፣ ማልታ፣ ቱርክን ካልኦት ሃገራት ኤውሮጳን ናብ መሬቱ ዝኣትዉ ገያሾ ን14 መዓልታት ክውሸቡ ምዃኖም ኣፍሊጡ ኣሎ። እዚ ሓድሽ ናይ ውሸባ ውሳነ ካብ ጽባሕ 15 ነሓሰ ተግባራዊ ከም ዝኸውን መንግስቲ ብሪጣንያ ሓቢሩ። ካልኣይ ማዕበል ለበዳ ኮሮና ቫይረስ ከይክሰት ሰጊኣ ዘላ ብሪጣንያ፣ ናብ መሬታ ዝኣትዉ ገያሾ ስጳኛ ንክልተ ሳምንታት ክውሸቡ ኣብ ዝሓለፈ ወርሒ ሓምለ ምውሳና ይዝከር። እዚ ብሪጣንያ ወሲዳቶ ዘላ ስጉምቲ ለበዳ ኮሮና ቫይረስ ንምግታእ እወታዊ እኳ እንተኾነ፣ ኣብ ልዕሊ ጽላት ቱሪዝም ከቢድ ሃስያ ከስዕብ ምዃኑ ግና ክኢላታት ቁጠባ ይሕብሩ። ብሰንኪ ኮሮና ቫይረስ ቁጠባ ዓለም ብሓፈሻ፣ ጽላት ቱሪዝም ድማ ብፍላይ ከቢድ ቅልውላው ኣጋጢምዎ ከም ዘሎ ጸብጻባት ይጠቕሱ። ብሰንኪ እቲ ለበዳ ብደረጃ ዓለም ልዕሊ 21 ሚልዮን ሰባት ክልከፉ እንከለዉ፣ ኣስታት 760,000 ድማ ሞይቶም ኣለዉ። ኣሜሪካን ደቡብ ኮርያን ኣብዚ ዓመት እዚ ከካይድኦ ንዝወጠና ሓበራዊ ወተሃደራዊ ልምምድ ብሰንኪ ለበዳ ኮሮና ቫይረስ ክንክዮ ተሰማሚዐን። እቲ ዓመታዊ ልምምድ ኣብዚ ወርሒ እዚ ክካየድ ተሓሲቡ እኳ እንተነበረ፣ ብሰንኪ ለበዳ ኮሮና ቫይረስ ንዘይተወሰነ ግዜ ከም ተሰጋገረ፣ ብዓይነትን ቁጽርን ተሳታፍነት ድማ ከም ዝነከየ ሰብ መዚ ክልቲአን ሃገራት ኣፍሊጦም። ኣሜሪካን ደቡብ ኮርያን ዓመታዊ ዓሰርተታት ኣሽሓት ወተሃደራት ዝሳተፍዎ ሓበራዊ ልምምድ ከካይዳ ምጽንሐን ጸብጻባት የረድኡ። ነቲ ልምምድ ብትሪ እትቃወሞ ሰሜን ኮርያ ኣብዚ ዓመት እዚ ክካየድ ተመዲቡ ዘሎ ብዕቱብ ትከታተሎ ከም ዘላ ገሊጻ። እታ ሃገር ነቲ ልምምድ መልሰ ግብሪ ክትህበሉ ከም ትኽእል እያ ከተጠንቅቕ ጸኒሓ። ኣሜሪካ ጸጥታ መሻርኽታ ደቡብ ኮርያ ንምውሓስ ብዝብል ምኽንያት ኣብታ ኤስያዊት ሃገር ልዕሊ 28,000 ወተሃደራት ኣዋፊራ ከም ዘላ ይፍለጥ። ይኹን እምበር ቀንዲ ዕላማ እቲ ወተሃደራዊ ወፍሪ ረብሓታት ኣሜሪካ ኣብቲ ዞባ ንምውሓስ ክኸውን ከም ዝኽእል ተንተንቲ ይእምቱ። ሕቡራት ኢማራት ዓረብን እስራኤልን ብመንጎኝነት መንግስቲ ኣሜሪካ ዝምድነን ናብ ንቡር ንምምላስ ከም ተሰማምዓ ተቓሊሑ። ፕሬዚደንት ኣሜሪካ ዶናልድ ትራምፕ ትማሊ 13 ነሓሰ ኣብ ዝሃቦ ጋዜጣዊ መግለጺ፣ እቲ ታሪኻዊ ክብል ዝገለጾ ስምምዕ ምስ ወራሲ ዓራት ሕቡራት ኢማራት ዓረብ መሓመድ ቢን ዛይድ ኣል ናህያን ቀዳማይ ሚኒስተር እስራኤል ቤንያሚን ናታንያሁን ድሕሪ ዘካየድዎ ናይ ቴሌፎን ርክብ ከም ተበጽሐ ኣፍሊጡ። ብመሰረት ስምምዕ እስራኤል ነቲ ካብ 1967 ጎቢጣ ሒዛቶ ዘላን ሰፈራታት ኣይሁድ ዝሃነጸትሉን ከባቢታት ምዕራባዊ ገማግም ናብ ሉዓላዊ ግዝኣታ ክትጽንብሮም ዝነበራ ውጥን ከተወንዝፎ ምዃና መንግስቲ ኣሜሪካ ኣፍሊጡ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ዝሃቦ መግለጺ፣ እቲ ስምምዕ ነቲ ፍታሕ ክልተ ሃገራት እስራኤልን ፍልስጤምን ብምትግባር ዘላቒ ሰላም ማእከላይ ምብራቕ ንምርግጋጽ ክብጻሕ ዝድለ ስምምዕ ዘደልድል ክኸውን ዘለዎ ተስፋ ብምጥቃስ ደገፉ ገሊጹ ኣሎ። እንተኾነ ምምሕዳር ፍልስጤም ነቲ ስምምዕ ድሌት ፍልስጤማውያን ዝጎሲ ዘይሓላፍነታውን ሃንደበታውን ክብል ኮኒንዎ ኣሎ። ፕሬዚደንት ግብጺ ዓብዱልፈታሕ ኣልሲሲ ብኣንጻሩ ምስ እስራኤል ዘሎ ዲፕሎማስያዊ ዝምድናታት ምምሕያሽ ነቲ ንዓመታት ዝቐጸለ ምትፍናን ዞባ ማእከላይ ምብራቕ ዘዕርፍን ረብሓታት ፍልስጤማውያን ንምርግጋጽ ዝድግፍን ምዃኑ ብምግላጽ ደገፉ ገሊጹ ኣሎ። መንግስቲ ኢራን ድማ ነቲ ስምምዕ ክሕደት ንፍልስጤማውያን ዘይሕጋውን ክብል ኣትሪሩ ተቓዊምዎ ኣሎ። እዚ ብሕቡራት ኢማራት ዓረብ ዝተወስደ ስጉምቲ ኢራን ኣብ ዞባ ማእከላይ ምብራቕ ትኽተሎ ንዘላ ኣዕናዊ ፖሊሲታት ንምግታእ ልዑል ኣገዳስነት ከም ዘለዎ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። መንግስቲ ዒራቕ ህላወ ኩርዳውያን ሚሊሻታት ኣብ ሰሜናዊ ዒራቕ ንምግታእ ስጉምቲ ምስ ዘይወስድ፣ ቱርኪ ኣብ ልዕሊ እቶም ሚሊሻታት እተካይዶ ስግረ ዶባዊ ወተሃደራዊ ስርሒታት ክትቅጽሎ ምዃና ኣጠንቂቓ። ሚኒስትሪ ጉዳያት ወጻኢ ቱርኪ ትማሊ 13 ነሓሰ ኣብ ዝሃቦ መግለጺ፣ ህላወ ሚሊሻታት ኩርዳውያን ዒራቃውያን ንጸጥታ ሃገሩ ኣብ ሓደጋ ዘውድቕ ምዃኑ ብምንጻር፣ ካብ ወሰናስን ዶባቱ ንምጽራጎም ዝተበገሰ ስርሒት ክቕጽል ምዃኑ ኣፍሊጡ። ቱርኪ ካብ ዝሓለፈ ወርሒ ሰነ ኣትሒዛ መጠነ ሰፊሕ ወተሃደራዊ ሓይሊ ናብ ሰሜናዊ ዒራቕ ብምውፋር፣ ምስ ዕጡቕ ሓይሊ ሰልፊ ሰራሕተኛታት ኩርዲስታን ማለት PKK ጥቡቕ ምትእስሳር ከም ዘለዎም ንእትገልጾም ዕጡቓት ንምድምሳስ ወተሃደራዊ ወፍሪ ኣበጊሳ ከም ዘላ ይግለጽ። ብሰሉስ 12 ነሓሰ ነፈርቲ ኲናት ቱርኪ ኣብ ሰሜናዊ ዒራቕ ብዘካየድኦ ደብዳብ ኣባላት ሓለዋ ዶባት ዒራቕ ከም ተቐትሉ ማዕከናት ዜና ምቅልሐን ኣይርሳዕን። ድሕሪ እቲ ፍጻመ መንግስቲ ዒራቕ ኣብ ዘውጽኦ መግለጺ፣ ቱርኪ ኣብ ውሽጢ መሬቱ ተካይዶ ዘላ ቅሉዕ ጥሕሰትን ግህሰትን ሉዓላውነትን ከተቋርጾ ብምትሕስሳብ፣ ንኣምባሳደር ቱርኪ ኣብ ሃገሩ ጸዊዑ ከም ዘዘራረቦን ንምብጻሕ ሚኒስተር ምክልኻል ቱርኪ ናብ ባቕዳድ ከም ዝሰረዞን እዩ ሓቢሩ። በዚ ድማ ዝምድና ናይዘን ክልተ ጎረባብቲ ሃገራት ሓደጋ ኣንጸላልይዎ ከም ዘሎ እዩ ዝግለጽ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ ለይቲ።